አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትበላለህ እሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም ከመይ ውዒልኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዕ ይኹኖ። ከምኡውን ነታረረተ ሊና ቅድስተ ቅዱሳን ንጽህተ ንጹሃን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምህረት ኣደይ ቅዱስ ወዳ ብዝሃባ ክብሪ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ክብሪ ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘለዓለም ንዖም ይኹን ኣሜን። ጉንበት 26 ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፍእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ሐዋርያዊ ቅዱስ ቶማስን አቡነ ሃብተ ማርያምን ዓመታዊ ናይ ዕረፍቲ በዓል ብሰላም ኣብፅሐና። ቅዱስ ቶማስ ሐዋርያ ካብ 12 ቅዱሳን ሐዋርያት ሓደ ዝኾነ ቅዱስ ቶማስ ብዙሕ መከራ ብምሕላፍ ናይ ጎይታና ጎኑ ብምድህሳሱን ይፍለጥ። ቅዱስ ቶማስ ከም ካልኦት ሐዋርያት ኣብ እስራኤል ተወሊዱ ኣብኡ ድማ ብስርዓተ ኦሪት ዓብዩ ገና ኣብ ጉብዝናኡ ከሎ ድማ ኣብ ናይ ሰዱቃውያን ማሕበር ተቐላቐለ። ሰዱቃውያን ሰባት ድሕሪ ሞት ትንሣኤ የለን ኣልቦ ትንሣኤ ሙታን ዝብሉ እዮም ዝነበሩ። መድኃኔ ዓለም ጎይታናን ኣምላኽናን ኢየሱስ ክርስቶስ ድማ መምሃር ምስ ጀመረ ግን ቅዱስ ቶማስ ካብ ዝነበሮም ማሕበር ወፂኡ ንጎይታና ተኸተለ። ጎይታና ድማ ካብ 12 ሐዋርያት ሓደ ምእንቲ ክኸውን ሸሞ። ዝቐደመ ስሙ ዲዲሞስ ክኸውን ከሎ ጎይታና ድማ ቶማስ በሎ። ቅዱስ ቶማስ ጎይታ ንኣልዓዛር ንኸተንስእ ኣብ ዝኸደ ጊዜ ካልኦት ሐዋርያት ንጎይታ ኣይሁድ ከይቀትልኻ ትረፍ ክብልዎ ከለዉ ንሱ ግን ንኺድሞ ሓቢርና ንሙት ክብል ፍቕሩ ኣርኣየ። ዮሃንስ ምዕራፍ 11 ፍቕዲ 16 ንረኽቦ። ጎይታና ድማ ትንሣኤኡ ንደቂ መዛሙርቱ ኣብ ዝገለጸ ጊዜ ቶማስ ስለ ዘይነበረ ከይረኣኹ ኣይኣምንን በለ። ምኽንያቱ ንጎይታና ካብ ዝነበሮ ፍቕሪ ዝተለዓለ ሓቂ ክመስሎ ስለ ዘይከኣለ ደኣ እምበር ብኻልእ ከዓ ካልኦት ሐዋርያት ትንሣኤኡ ርኢና እንዳበሉ ክምህሩ ከለዉ ኣነ ግን ሰሚዐ ኢለ ክምህር እየ ኢሉ ብምሕሳቡ እዩ። ንግዚኡ ጎይታ ተገሊጹ እንተገሰጾ እግዚእየ ወኣምላችየ ጎይታይን ኣምላኸይን ኢሉ ፍጹም ሃይማኖቱ ገለጸ። ኣብ ፍጻሜ ግን ናይ ጎይታና ጎኑ መለኮቱ ምእንቲ ክድህስስ በዓል ቤት ከም ዝዓደሎ ይነግር። መለኮት ዝዳህሰሰት እዛ ቅድስቲ ኢድ ድማ ስጋ ብሎሚ ህያው እያ ዘላ። ኣብ ውሽጢ ህንዲ ቤተ ክርስቲያን ብኽብሪ ተቐሚጣ ኣላ። ቅዱሳን ሐዋርያት መንፈስ ቅዱስ ተቐቢሎም ሃገረ ስብከት ክካፈሉ ከለዉ ንቅዱስ ቶማስ ህንድን ኣብ ዙርያ ዘለዋ ዓድታትን በጽሖ። ድሕሪዚ እዩ ዝርዝርካ ዘይውዳእ ተጋድሎ ዝፈጸመ። እዚ ቅዱስ ነበሮ ፍጹም ትግሃት ኣቦታትና ዝኣሰርገዋ ለብሔረ ህንደቼ ንህንዲ ብወንጌል ዘመልክዓ ክብሉ የኽብርዎ። ቅዱስ ቶማስ ንንጉስ ሉክዮስን ደቂ እቶም ዓድን ንኸኣምን ብሽንካር ኣብ መሬት ወጢሮም ቆርበቱ ገፈፍዎ። ንቆርበቱ ድማ ከም እንደገና ሰፍዮም ሑፃ መሊኦም ኣሸከምዎ። ኣብ መንገዲ ዝተገፈፈ ኣካሉ ጨው እንተቐብእዎ ኣባጊዕ መጽአን ግሒሰን ወይ ከዓ ልሒሰን በልዓኦ። በዚ ምክንያት ኩሉ የኣቺ እንዘ የኣቺ ዘመኑ ኣባጊሁ ለቶማስ እስመ ኣራዊተ ኮኑ በሉ ሊቃውንት። ድሓር ግን ካብ ላዕሊ
በላሶ ወዲቓ ዝሞተ ሰበይቲ ንጉስ ብዝተገፈፈ ቆርበቱ ስለ ዘድሓና ኩሎም ኣሚኖም ተጠመቑ። እዚ ቅዱስ ሃዋርያ ልክዕ ከም ናይ ቅዱስ ጳውሎስ ሓደ ብፍላጥ ካልእ ግዜ ድማ ብመከራ ንወንጌልን ንቤተ ክርስቲያንን ተጋደለ። ብዘይ ምቁራጽ ካብ ህንዲ ስጋብ ሃገርና ምድረ ኢትዮጵያ ምድረ ጋዚት ን38 ዓመታት ወንጌል ሰበኸ። ኣብ መጨረሻ ግዜ ድማ ኣብ 72 ዓመተ ምህረት በዛ መዓልቲ ብሰማዕትነት ዓረፈ። መቃብሩን ቅድስቲ ኢዱን ስጋብ ሕጂ ኣብ ውሽጢ ህንዲ ኣለዋ። ብዘይካ ፕሮቴስታንት ኣብ ሙሉእ ዓለም ይኽብርዎ እዮም። ከም ናይ ኣቦታትና ትርጉም ቶማስ ወይ ከዓ ቶማስ ማለት ፀሓይ ኦርያሬስ ከም ማለት እዩ። ብዝተዋሃቦ ናይ ወንጌል ጸጋ ኣብ ሃገረ ስብከቱ ስለ ዘበርትዖም እዩ። ኣሜን። በረኸት ናይ ቅዱስ ሃዋርያው ቶማስ ይሕደረና። ኣቡነ ኢየሱስ ሞዓ ዝሃይቅ እግዚአብሔር ኣብ 13 ሚእቲ ክፍለ ዘመን ንበዓል ኣቡነ ኢየሱስ ሞዓ እንተዘይ ተንሰኣልና ነይሩ። ምናልባት ሎሚ ናይ ኢትዮጵያ ቤተ ክርስቲያን በዚ ንርእያ መንገዲ ዘይክንረኽባ ንኽእል ምነበርና። ሓቀኛታት ኣቦታትና ሓደ ካብቲ ፈጺሙ ዝቕርቅሮም ናይ ጻድቅን ሃዋርያን ኣቦ ኣቡነ ኢየሱስ ሞዓ እዮም። ምዝንጋዕ እዩ። ንሶም ፍሬ ሃይማኖት ኮይኖም ካብ ጽድቂ ፍሬኦም ኣላፍ ቅዱሳን ወሊዶም ንሃገርና ብወንጌል ትምህርቲ ብገዳማዊ ህይወት ከም እትምዕርግ ገይሮም እዮም። እስከ ብዕለተ ዕረፍቶም ስለ እዞም ጻድቅ ግሩም ነገራት ክንዕልል። ኣቡነ ኢየሱስ ሞዓ ዝሃይቅ ዝተወልደሉ ጎንደር ናይ ቀደም ስማዳ ወይ ከዓ ደህና ኣካባቢ ክኸውን ከሎ ስድራኦም ድማ ዘክርስቶስን እግዚእ ክብራን ይበሃሉ። ዝተወልደሉ ብ1210 ዓመተ ምህረት እዩ። ነገር ግን ሓደ ምንጭታት ብ1196 ዓመተ ምህረት ይገብርዎ። እዞም ጻድቅ ምስ ክርስቲያን ወለዶም ብዝግባእ ዓበዩ። ኣብ ንእስነቶም ብብዙሓት ስድራኦም ይሕግዙ ነበሩ። ብዝተረፈ ግዚኦም ድማ ትምህርቲ ሃይማኖትን ስርዓቱን የጽንዑ ነበሩ። ብ1240 ዓመተ ምህረት ግን ማለት 30 ዓመት ምስ መልኦም ነዛ ዓለም ምእንቲ ክገድፍዋ ሓሰቡ። ሓቢኦም እውን ኣይተረፉን። ንፈጣሪ እንዳለመኑ ደብረ ዳህሞ ኣተዉ። በቲ ወቅቲ ዳሞ ናይ ትምህርቲ ናይ መናኔ ማዕከል ወይ ከዓ ማእከል ካብ ምዃን ሓሊፉ ናይ ኣቡነ አረጋዊ ሓምሻይ ናይ ወዲ ቆቢዕ ካልእ ዮሃኒ ነበሩ እሞ እናቶም ወዲ መዝሙር ኮኑ። ኣቡነ ኢየሱስ ሞዓ ኣብ ደብረ ዳሞ ኣብ ዝነበርዎ ግዜ መዓልቲ ክእዘዙ ክፋጭዩ ማይ ክቐድሑ ውዒሎም ለይቲ ድማ ፍርቁ ብጸሎትን ብስግደትን ዝተረፈ ሰዓት ድማ ቅዱሳት መጻሕፍቲ ብምግልባጥ ይሕልፍዎ ነበሩ። ኣብ መጨረሻ ልብሲ ምንኩስና ለበሱ። ኣብዚ ግዜ 37 ዓመቶም ክኸውን ከሎ ድማ ዘመኑ ከዓ 1247 ዓመተ ምህረት ነበረ። እንሆ ድማ ኣብ ዳሞ ከለው መልአከ ሰላም ቅዱስ ገብርኤል ተገሊጹ ናብ ወሎ ሃይቅ ኪድ ብዙሕ ትሰርሖ ኣለካ በሎም። እንሆ ከዓ ብሓንቲ ግዜ ካብ ገዳም ትግራይ ነጢቑ ሃይቅ እስጢፋኖስ ወሎ ኣብጽሖም። ኣብኡ ድማ ን7 ዓመታት ኣብ ጴጥሮስ ወጳውሎስ ቤተ መቅደስ በተጋድሎ ብስብከተ ወንጌል ብማዕጠንትን ኣብቲ ሃይቅ ውሽጢ ሰጢሞም ብምጽላይን ነበሩ። ቅድስናኦም ዝተመልከቱ ኣበው ድማ ብግዲ ኣበምኔት ገይሮም ሸምዎም። እዚ እዩ እምበኣር ኣብ ኢትዮጵያ ቤተ ክርስቲያን ዓሚ መሰረት ዝተጀመረትሉ ኣጋጣሚ። እቲ ነገር ከምዚ እዩ። ስማ ጸዋዓ ዘኸፍአ ዮዲት ጉዲት ን40 ዓመታት ነዛ ሃገር ከምዘይነበረት እንተገበረታ ክርስትና ተዳኸመ። ባዕድ ኣምልኾ ነገሰ። ኣቡነ ኢየሱስ ሞዓ ትርጉሙ ኢየሱስ ክርስቶስ ኣሸነፈ ማለት እዩ። ድማ ሃይማኖቶም ዝቐንዐ ካብ 800 ንላዕሊ ክርስቲያን ኣከቡ። ብሃገር ደረጃ ዓብን ናይ መጀመርታን ክበሃል ዝኽእል ቤተ መጻሕፍቲ ኣቆሙ። ነቶም ኣርድእቲ ብቅድስናን ብትምህርትን ኣብሲሎም ኣመንኮስዎም እሞ ኪዱ ነዛ ሃገር ምእንቲ ከተብርህዋ ተጋደሉ ኢሎም ኣፈንዎም። ኣብ ማእከል እዞም ኩሎም ድማ ዓቢ ኣቡነ ተክለ ሃይማኖትን ኣቡነ በጸሎተ ሚካኤልን ከምኡውን ናይ ድሓር ፍረኦም ኣባ ጊዮርጊስ ዘጋስጫን ምጥቃስ ንኽእል።
በዚ ምክንያት ድማ እዞም ጻድቅ ወላዲ ኣእላፍ ቅዱሳንን ዝወለዱ ክበሃሉ ይነብሩ። እዞም ጻድቅ ካብዚ ብተወሳኺ ናይቲ ወቕቲ ንጉስ ሃፀይ ይኩኖ ኣምላኽ ብምምሃር ንሃገርናን ንቤተ ክርስቲያንናን ጠቓሚ ሰብ ገበሩ። ብግሎም ሃይቅ ውሽጢ ኣትዮም ክጽልዩ ከለዉ ናይ ብርሃን ምሰሶ ዓምዲ ይረሎም ነበረ። ሃይቅ እስጢፋኖስ ገዳም እውን ካብ ዝጠፍእ ድሕሪ 300 ዓመታት ኣቃኒዖማ እዮም። ከምዚ እንዳበሉ ንቤተ ክርስቲያን ክተግሁ ብፍላይ ብኣበምኔትነት ኣብ ዝጸንሕዎ 45 ዓመታት ንዓይኖም ድቃስ ኣይተመነዩን። ጎኖም ድማ ምስ ድቃስ ተራኺቡ ኣይፈልጥን። እንዘ ይሃሊ ዘበሰማያት ኣስቦ መጠን ዓመታት 50 ይሰከበ በገቦ ከም ዝብል ድሕሪዚ ዝዓርፍሉ ዕለት ምስ በጽሐ ጎይታና መድሓኒናን ኢየሱስ ክርስቶስ ድማ ወሪዱ ቃል ኪዳን ሃቦም። ካብ ዝውለዱ ኣብ 82 ዓመቶም ኣብ 86 ዓመቶም ዝበሃል እውን ኣሎ። ኣብ 1282 ዓመተ ምህረት ብዕለተ ሰንበት ዓሪፎም ተቐብሩ። እዛ መዓልቲ ግንቦት 26 ናይዞም ጻድቅ ዕለተ ልደቶም እያ። ናይዞም ጻድቅ ክብሮም ብጣዕሚ ዝኸበረ እዩ። ካብ በረከቶም ይኽፈለና መድኃኔዓለም ኣሜን። ነቲ ጓሳየ ኣራያ ደኣ ኮንዎ እምበር ነቲ መጓሰ ኣራያ ደኣ ኮንዎ እምበር ኣብ ልዕሊ እቶም ዝተዋህብኹም ጎይቶት ኣይትኾኑ። እቲ ሓለቓ ጓሶት ምስ ተገልጸ ድማ ዘይጽምሉ ኣኽሊል ክብሪ ክትቅበሉ ኢኹም። ከምኡ ከዓ ኣቱ መንእሰይ ነቶም ዝዓብይኹም ተገዝእዎም። ኣምላኽ ንዕቡያት ይመዓቶም፣ ንትሕታት ግና ጸጋ ይህቦም። ቀዳማይ ጴጥሮስ ምዕራፍ 5:3 ኣሜን። ኣቡነ ሃብተ ማርያም ጻድቅ። እዞም ጻድቅ ናይ ሃገርና ኮከበ ገዳም እዮም። ጽድቅን ትሩፋትን ከም ኣቡነ ሃብተ ማርያም ከም ዝብሉ ኣበው ባሕሪ ካብ ዝኾነ ጣዕሚ ህይወቶም ቁሩብ ንበረኸት ንካፈል። እዞም ጻድቅ መካነ ምውላዶም ኣብ ውሽጢ ሸዋ የራውዒ ክኸውን ከሎ ኣብኦም ፍሬ ብሩክ ኣዲኦም ከዓ ቅድስቲ ዮስቲና ትበሃል። ብፍላይ ቅድስቲ ዮስቲና ብጣዕሚ ጽብቕቲ ፈታዊት ምጽዋት ብርኽቲ ሰበይቲ ነበረት። ከምኡውን ቅድሚ ጻድቅ ኣቦና ምውላዱ መኒና ናብጩ ዝበለ በረኻ ኣትያ ነበረት። ግን ዝበቕዐ መናኒ ረኸባ እሞ ካብ ማህፀንኪ ሕያዋይ ርህሩህ ናይ ስላሴ ባርያ ኣሎ እሞ ተመለሲ ኢልዋ እንደገና ተመለሰት። ንጻድቅ ኣቦና ወሊዳ ይዕብያ እንደገና መኒና ብተጋድሎ ጸኒሓ 7 ኣኽሊላት ተቐቢላ ዓረፈት። ናብዚ ናይ ጻድቅ ኣቦና ዜና ህይወት ክንምለስ ኣቡነ ሃብተ ማርያም ገና ህፃን እንከለዉ ምስ ኣዲኦም ቆይሞም ከቀድሱ ከለዉ እግዚኦ መሃረነ ክርስቶስ ክበሃል ሰሚዖም እዛ ጸሎት ብህፃን አንደበቶም ሒዞም ለይቲ እንዳተንስኡ በጃኻ መሃረና እንዳበሉ ይሰግዱ ነበሩ። ወዲ 5 ዓመት ህፃን ከምዚ ክገብር ምርኣይ በእውነት ይደንቕ እዩ። ቁሩብ ዕብይ ኢሉ ኣብ ጓስነት ከለዉ እውን ፍጹም ተሓራምን ጸዋምን ነበሩ። ጸጋኦም ስለ ዝበዝሓሎም ቆልዓ እንከለዉ ብዙሕ ተኣምራት ሰሪሖም እዮም። ናይ ፈጣሪኡ ስም ዘቃለለ ሓደ ጓሳ እውን ኣብ ልዕሊ ኣየር ሰቒሎም ኣወዒሎሞ እዮም። ድሕሪኡ ግን ንኣካለ መጠን ምስ በጽሑ ናብ ቤት ትምህርቲ ኣትዮም መጻሕፍቲ ከዓ ኣጽኒዖም መኒኖም እዮም። ብናይ ኣባ መልከ ጸድቅ ድማ ድሕሪ ምምንኳሶም ዝሰርሕዎ ትሩፋትን ዝነበሮም ተጋድሎን ግን ብናተይ ድኻምነት ድኹም ሰብ ክዝርዝር ኣይክእልን እዩ። ኣብ ውሽጢ ባሕሪ ሰጢሞም 500 ግዜ ይሰግዱ። በብመዓልቱ 40 ወንጌልን 150 መዝሙረ ዳዊትን ይጽልዩ። መጽሓፍ ቅዱስ ምንባብ ዓብይ ጸሎት እዩ። ኣብ 40 መዓልትን ቀጺሎም እውን ኣብ 80 መዓልቲ ሓንቲ ግዜ ጥራይ ይምገቡ ነበሩ። ምግቦም ከዓ ሳዕርን ቆጽልን ጥራይ እዩ። በብዕለት ብዘይ ምቁራጽ ማዕጠንቲ ይዕርጉ ካህን እዮም እሞ ዘወትር ብንጽህና ቅዱስ ስጋኡ ይበልዑ፣ ክቡር ደሙ ይሰትዩ። ብፍጹም ኣብ ውሽጢ ልቦም ቂምን ክፍኣትን ኣይሕድሩን። ብዝን ብኻልእ ትሩፋቶምን ደስ ዝበሎ ጎይታ ድማ ነዞም ጻድቅ ናይ እሳትነት ናይ ብርሃን ሰረገላን ይህብዎም። ብኡ እንዳበረሩ ኢየሩሳሌም ይኸዱ ነበሩ። ድሕሪ ብዙሕ ናይ ተጋድሎ ዘመና ድማ ናይ ክብሪ በዓል ቤት መድሓኒና ኢየሱስ ክርስቶስ ኣእላፍ መላእክቲ ኣኸቲሉ መጺኡ በሎም ስለይ ጥሜትን ጽምዕን ስለ ዝተዓገስካ ስለ ምናኔኻ
ስለ ዝተባረኸ ምንኩስናኻ ስለ ንጹህ ድንግልናኻ ቂምን በቐልን ስለ ዘይመሓዝካ ስለ ንጹህ ክህነትካን ማዕጠንትኻን ቅዱስ ወንጌል ብፍቕሪ ስለ ምንባብካ 7 ኣኽሊላት ክህበካ እየ በሎም። ኣብ ሰማይ ድማ ኣብ ጎኒ መጥምቁ ዮሃንስ 500 ናይ ዕንቂ ምሰሶታት ዓንዲ ዘለዉ ኣዳራሽ ይበካ ኣለኹ። ብስምካ ዝልምኑ ብቓል ኪዳንካ ዝምሕፀኑ ኩሎም ክምሕረልካ እየ ኣማንየ በርእስየ ኢለካ ኣለኹ በሎም። ቅዱሳን መላእክቲ ከዓ ሃብተ ማርያም ሓውና ክብሉ ሓቐፍዎ። ጎይታ ግን በታ ሰዓት 1:03 ኮይኑ ዝተረኣዮም እሞ ሓቒፉ 3 ግዜ ሰዓሞም። ካብ ፍቕሩ ጽንዓት ዝተለዓለ ድማ ነብሶም ካብ ስጋኦም ተፈልየት። ብዝማሬ ከዓ ወሰድዋ። እዛ መዓልቲ ግንቦት 26 ንጻድቅ ኣቦና ኣቡነ ሃብተ ማርያም ዕለተ ልደቶም እያ። ኣምላከ ኣበው ወሰማዕት ጣዕመ ፍቕሮም ክብሮምን ጸጋ በረኸቶምን ይኽፈልና ኣሜን። መዝሙረ ዳዊት መዝሙር 36 ኦ እግዚኣብሔር ሳህልኻ ክሳዕ ሰማያት እምነትካ እውን ክሳዕ ደበናታት ይበጽሕ። ጽድቅኻ ከም ኣኽራን ኣምላኽ እዩ፣ ፍርድታትካ ገፊሕ መዓሙቕ እዩ። ጎይታየ ንሰብን እንስሳን ክትባልሆም ኢኻዎ። ኣምላኽ ሳህልኻ ክንደይ ክቡር እዩ። ደቂ ሰብ ከዓ ኣብ ትሕቲ ጽላል ኣኽናፍካ ይጽግዑ፣ ብስብሒ ቤትካ ይጸግቡ። ካብ ወሓዚ ባህታኻ እውን ተስትዮም ናይ ህይወት ፈልፋሊ ኣባኻ እዩ እሞ ብብርሃንካ ብርሃን ንርኢ ኣሎና። ጎይታናን ኣምላኽናን ኢየሱስ ክርስቶስ ካብ ኣገልጋሊኡ ቅዱስ ቶማስ ኣቡነ ኢየሱስ መዓ ኣቡነ ሃብተ ማርያም ጸጋ በረከት ይኽፈለና ኣሜን። ግንቦት 26 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ቶማስ ሃዋርያ ካብ 12 ሃዋርያት፣ ቅዱስ ኣርሶንያ ናይ ቅዱስ ቶማስ ተኸታሊ፣ ኣቡነ ሃብተ ማርያም ጻድቅ። ወርሓዊ በዓላት ድማ ኣቡነ ኢየሱስ ሞዓ ዘሃይቅ፣ ቅዱሳን ሰማዕታት ተናግራን፣ ኣቡነ ሰላማ ከሳቴ ብርሃን። መዓፁ ተሸጉሩ ከሎ ጎይታ ኢየሱስ መጸ፣ ኣብ ማእከሎም ደው ኢሉ እውን ሰላም ንኣኻትኩም ይኹን በሎም። ድሕሪዚ ከዓ ንቶማስ ኣጻቢዕካ ናብዚ ኣምጽእ ንእዳወይ እውን ርአ፣ ኢድካ ኣማኒ እምበር ዘይኣማኒ ኣይትኹን በሎ። ቶማስ ከዓ መሊሱ ጎይታዬን ኣምላኸይን በሎ። ጎይታ ኢየሱስ ከዓ ስለ ዝረኣኻኒ ኢኻ ዝኣመንካ እቶም ዘይረኣዩ ዝኣምኑ ብፁዓን እዮም በሎ። ዮሃንስ ምዕራፍ 20 ፍቕዲ ካብ 26 ክሳብ 29 ኣሜን። በረኸት ቅዱሳና መድኃኔ ዓለም ክርስቶስ ኣብ ልብና ኣብ ህይወትና ይሕድረልና ኣሜን። በረኸቶም ይሕድረና ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም ይህሉ፣ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፍእ ዘበለ ክድሕኑ ንቅዱሳን ተማሕጽኑ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።